ቅድሚ ሕርሲ ምጅማሩ ብራክስተን ሂክስ ዝበሃል ኣሎ፣ ከምዚ ቅርፀት ድስማዓና። ገሊኡ ሰብ ኣብ መጀመርታ ናይ ጥንሲ፣ ገሊኡ ሰብ ኣብ halfway through፣ ኣብ 28 ገለ፣ ሓንሳብ ሓንሳብ ከዓ ቅድሚ ሕርሲ ድሕዘና ቅርፀት ኣሎ፣ ብራክስተን ሂክስ ዝበሃል። እዚ ግን ናይ ሕርሰት ቅርፀት ደይኮነ ማለት እዩ። ሎማዓንቲ ብዛዕባኡ ክንዛረብ ኢና። ከመይ ውዒልኩም ኣሕዋተይ? ትምህርትና ንቐፅል። ሕጂ ብዛዕባ ብራክስተን ሂክስ ክንዛረብ ከለና ወይ ኮንትራክሽን ክንዛረብ ከለና፣ እቲ ኩሉ እቲ ሓደ ዓይነት ጭዋዳታት እዩ ድእሰር ድፍታሕ ደሎ። ግን ከመይ ጌርና ንፈልጥ ብራክስተን ሂክስ ድዩ ደለና ወይ ኮንትራክሽን? ኣብ ብራክስተን ሂክስ ኢሬጉለር፣ ኢሬጉለር ማለት ኣብ ሰዓቱ ደይመፅእ፣ ናይ ንግሆ ሓንሳብ ይገብረልካ፣ ሽዑ መሊሱ ድሕሪ 6 ሰዓት ሓንሳብ፣ ሓንሳብ ድሕሪ ሰዓት ሓንሳብ፣ ሓንሳብ ድሕሪ 3 መዓልቲ ከምኡ ድገብር። ዝበዝሕ ግዜ ከዓ ኣብቲ ናይ መጀመርታ ናይ ጥንሲ ወይ ኣብቲ ናይ ካልኣይ ትራይመስተር ሽዑ ኢና ዝበዝሕ ንሪኦ። ናይ ኮንትራክሽን ግን ናይ ሕርሲ ኣብ ነብስና ኣብ ክሓርስ ደልዩ ዓይነት ንብሎ ኮንትራክሽን ከዓ ኣብ ሰዓቱ ድመፅእ፣ እንዳለዓለ ድኸይድ ቃንዛ፣ እሱ ናይ ሕርሲ እዩ። ሕጂ ከምኡ ክገብረክ እንከሎ እንታይ ይስማዓክን ኣሎ? ፕሊዝ ነብስኽን ፈትሻ። እቲ ኢንተንሲቲ ኸ፣ እቲ ናይ ብራክስተን ሂክስ ዝበሃል ክንድቲ ናይ ሕርሰት ቃንዛ የብሉን፣ ግን just discomfort፣ ከምዚ ፅቡቕ ደይስማዓካ። ሎማዓንቲ በዚ ሒዝኒ ትብል ኢኻ ምሽ? በዚ ሎማዓንቲ ሒዝኒ፣ ከምኡ እዩ ድስማዓካ። ናይ ሕርሰት ተኮይኑ ግን ብሙሉኡ፣ እዚ ብሙሉኡ ኣብዚ ደሎ ኣብዶሚናል ማስልስ ዝበሃል፣ እቲ ጭዋዳታት ናይቲ ኣብዶሜን እዩ ድስማዓካ። እሞ ኸ ብጣዕሚ ሓያል ዓይነት ቃንዛ ኣለዎ። እቲ ናይ ብራክስተን ሂክስ infrequent or sporadic። Infrequent or sporadic ማለት ሓንሳብ ይሕዘካ፣ ሓንሳብ ይገድፈካ፣ መሊሱ መጻካ፣ መሊሱ ይገድፈካ ማለት እዩ። ናይ ሕርሰት ቃንዛ ግን ስጋብ ተሓርሳ እንዳለዓለ፣ እንዳለዓለ፣ እንዳለዓለ እዩ ድኸይድ እቲ ቃንዛ። ሕጂ ኣየነይተን እያ ምፍላጥ። ምክንያቱ እዚ ዓይነት እንተኮይኑ ኢሚድየትሊ ሆስፒታል ክትከዳ ኣለክን፣ ቅልጥፍ ኢልክን ማለት እዩ። እዚ ተኮይኑ ግን ዝበዝሕ ግዜ ዕረፍቲ እዩ ደድሊ። እቲ ብራክስተን ሂክስ ሕጂ ናይ ገሊአን ብዙሕ ጠጠው ክትብላ ከለኽን እዩ ድጅምር። ናይ ገሊኡ ሰብ ከዓ ብዙሕ ኮፍ ተይልካ፣ ናይ ገሊኡ ሰብ ክድቅስ ከለኻ ድመፃካ ኣሎ። ሕጂ እቲ ንዕኡ ደምፆ ቃንዛ ተቋሪፅናዮ። ሕጂ ብዙሕ ጠጠው ተኮይኑ ኮፍ ክትብል ከለኻ ይገድፈካ፣ ብምሒር ድቃስ ተኮይኑ ክትስእ ከለኻ ይገድፈካ ማለት እዩ፣ እቲ ብራክስተን ሂክስ ዝበሃል። እቲ ቃንዛ ናይ ሕርሲ ግን ወላ ልቅስ ወላ ኮፈል ኣየቋርፅን እዩ ስጋብ ትሓርሳ ማለት እዩ። ሕጂ ብኸምዚ እንታይ እዩ ደለክን፣ እቲ ብራክስተን ሂክስ ድዩ ወይስ እቲ ኮንትራክሽን ክትፈልጣ ትኽእላ። እንታይ ክንገብር ንኽእል? ከምዚ ተለና እቲ ቃንዛ ተበዚሑ ማለት እዩ፣ ወይ ዲስኮምፎርት። ዝበዝሕ ግዜ ቃንዛ ኣይኮነን፣ ከምዚ ከም ገለ ድስማዕካ ምሽ ኣሎ፣ እዚስ ኮምፎርተብል ኣይኮነን ትብሎ፣ ከምኡ እዩ ድስማዕካ። እንታይ እዩ እሱ ደምፆ ፈሊጥካ ከተቋርፃ ኣለካ። እዚ ማለት ናይ ገሊአን ብብዙሕ ጠጠው እንተኮይኑ ሜክ ሹር ኮፍ ትብላ፣ ተዕርፋ። ከምዚ ብዙሕ ነገር ሓፍ ገለ ክተብላ ከለኽን ድጅምር ተኮይኑ ነብስኽን እንዳፈተሽክን። ናይ ገሊኡ ሰብ ብምሒር ከምዚ ዋክ ክትገብር ከለካ ብዙሕ ትንቀሳቐስ እንተኾንካ ከምኡ ኣሎ። ሕጂ እንዳዓረፍክን ማለት እዩ። ሓንሳብ ሓንሳብ ኣብ ምንታይ ንሪኦ? ብዙሕ ማይ ደይትሰትያ ትኾንክን፣ ዲሃይድሬሽን፣ ማይ ኣብቲ ነብስና ተጎዲሉ ማለት እዩ። ሕጂ ከምዚ ስትራባ ገለ ክሕዞ ከሎ ንሰብ ወይ ኣብዚ ዓይንኻ ስቕ ኢሉ ፈርፈር ብል ተኮይኑ ኣብዚ ታሕቲ ናይ ዓይንኻ ማለት እዩ። ዝበዝሕ ግዜ ወይ ስትረስ ወይ ማይ ውሒዱ ኣሎ ብነብስና ማለት እዩ። ሕጂ ከምኡ ከይከውን ፕሊዝ ማይ ስተያ። ማይ ውዒ ጌርክን እውን ነብስን ክትሕፀባ ትኽእላ ኢኽን። ነቲ ማስል፣ ነቲ ጭዋዳታት ሪላክስ ክገብሮ ማለት እዩ። እሱ እውን ይሕግዝ እዩ። እታ ቀንዲ ግን እንታይ እዩ ንዑ ደጀምሮ? ብዙሕ ዎክ ተገይረ ተኮይኑ ኣገን ኣዕርፋ። ብዙሕ ኮፍ ኢለ ተውዒለስ ከምኡ ገብረኒ፣ ኣገን ተንቀሳቐሳ። ነቲ ነብስናስ ደድልዮ ነገራት ንሃብ። ሓንሳብ ሓንሳብ ከዓ ዝኾነ ወላ ከምዚ ዘይቲ ምሻሎ ቦዲ ኦይል ዝበሃል ወላ ሎሽን ጌርክን ኣብ ኢድክን ከምዚ ኣማሙቕ ኣቢልክን ኣብ ሳትክን ክትለኽዮ ትኽእላ ኢኽን። ከምዚ ቀስ ጌርክን ማሳጅ ጌርክን ንዕኡ እሱ እውን ይሕግዝ እዩ። ወይ ከዓ ኣብ ማሳጅ ቴራፒ ኬድክን ከምኡ ክትብለን ትኽእላ ኢኽን። ንኸምኡ ሪላክስ ክገብሮ ነቲ ጨዋዳታት ማለት እዩ። ፕሪናታል ማሳጅ ጥንሲ ሒዘ ኣለኹ ተልክነን ናይ ከምኡ ድገብራ ኣለዋ ወይ ኣለዉ፣ ማሳጅ ትገብራ ንዑ እውን ይሕግዝ ይኽእል እዩ። ሓንሳብ ሓንሳብ እቲ ቃንዛ ይበዝሕ ተኾይኑ ምስ ዶክተርክን ክትዛረባ ትኽእላ ኢኽን። እዚ ፕሬግነንሲ ቤልት ድበሃል ነቲ ቆልዓስ ከምዚ ሓፍ ኣቢሉ ይሕዞ። ካብ ሕቆኽን እውን ኣክንዲ ድስሕበክን ንቁሩብ ሓፍ ኣብሎ። ዝበዝሕ ግዜ እቲ ብራክስተን ሂክስ ንብሎ በዚ ጎኒ እዩ ድስማዓካ፣ ወይ ብየማን ወይ ብጸጋም ወይ ከዓ ኣብቲ ትሕቲ ቤሊ ባተን፣ ቤሊ ባተን ሕምብሪት ድዩ? ኣብ ትሕቲኡ ስለ ድስማዕ ንዑ ነቲ ተሳሒቡ ደሎ ጨዋዳታት ከምዚ ሓፍ ኣብሎ ማለት እዩ። ሕጂ ምስ ዶክተር ክንተዛሪብክን እውን ከምኡ ክትጥቀማ ትኽእላ ኢኽን። ኣብ ሳመሪ እዚ ኖርማል እዩ። ኣይ ኖ ይርዳእኒ እዩ፣ ጽቡቕ ከም ደይስምዓካ፣ ግን ማይክን እንዳሰተኽን እንዳዓረፍክን፣ ናይ ገሌና ኣሎ ብዙሕ ድበዝሐን ወይ ድኸብደን እቲ ቃንዛ ምስ ዶክተር ክንተዛሪብክን ናይ መሳጅ ቴራፒ እውን ክትገብራ ትኽእላ ኢኽን። እታ ቤልት ድበልኳ ከዓ ንበዝሕ ግዜ፣ especially ኣብቲ ካልኣይ ሳልሳይ ትራይመስተር ብዙሕ ጠጠው ደለዎ ስራሕ ገለ ዝሰርሓ ተኮይነን ንዑ ተጠቀማ ኢና ንብለን። ምክንያቱ ኣብቲ ሕቆአን ከዓ ድሓር ቃንዛ ገለ ከይገብረለን ማለት እዩ። እዚ ግን ኖርማል ናይ ነብስና እቲ ጨዋዳታት ተመጢጡ ስለ ዘሎ እዩ። ደፍርሕ ነገር ኣይኮነን። But of course እቲ ቃንዛ ኣብ 5 ደቂቕ፣ ኣብ 10 ደቂቕ ኩሉ ግዜ እንተሎ ግን ክንዲ ናብ ዶክተር ከማን ናብ ሆስፒታል ኪዱ ኢና ንብል። ምእንታ ናይ ሕርሰት ነገር ከይከውን፣ especially ካብ 34 ሰሙን እዩ እንተኮይኑ ሕርሲ ምእንታን ከይከውን ናብ ፋሚሊ ዶክተር ክን ደይኮነስ ናብ ሆስፒታል ኪዳ። I hope this helps። ካልእ ዝኾነ ሕቶ ተለክን ወይ ደይተረዳእክን ነገር ተሎ ኣብቲ ኮመንት ጸሓፋለይ። ብሩኽ መዓልቲ።